ኣብ ኤርትራ እንታይ ተፈጢሩ እኒኦ ደቂ ዓበይቲ? ትሪኦ ኣለኹም ሓውና ያፌት የማነ ዝተባህለ ሓውና ሞይቱና ኣብ ኤርትራ። ቤተሰቡ ድማ ተቃውሞ ወፂኦም እኒኦ። ኣብ ኤርትራ ከ እንታይ እዩ ዝፍጠር ዘሎ? ኤርትራ ተቃውሞ ሰፊሕ ማእሰርቲ ዘስዓበ ቅትለት መንእሰይ ቀራና ክዶ። እዚ ብሓደ ኮይና ንሪኦ ደቂ ዓበይቲ። ሰላምታ ይረስዓ። ሰላም ጥዕና ይሃብና። ከም ዝኣፈትኩም ንኽረኩም ቤተሰብና ተሎ ጀሚርኩም ንሕና ድኹም ንእግዚኣብሔር ይመስገን ዳሕና ንስኻትኩም ዳሕና ከም ተስፋ ይግብር። ሎማዓንቲ ብዛዕባ ናይ ያፌት ጉዳይ ዝወፀ ሓበሬታ እኒኦ። ብሓደ ኮይና ንሪኦ ክኾን ሸምጠር ሸምጠር ይፅንሑ። ጥሪ 2 2026 ካብ ዝሓለፈ ወርሒ ኣብ ዞባ ጋሽ ባርካ ንኡስ ዞባ ሎጎ ዓሰምባ ቀራና ኩዶ ኣብ ዝተባህለ ዓዲ ዘጋጠመ ሞት ሓደ ያፌት የማነ ገብረ ማርያም ዝተባህለ መንእሰይ ድሕሪኡ ዝሰዓበ ኣልማ ማእሰርቲ ደቂ ዓድን ኣዘራራቢ ኮይኑ ከም ዝቐነየ ዝፍለጥ እዩ። ነዚ ጉዳይ ዝምልከት ንጹር ሓበሬታ ንምርካብ ቢቢሲ ኣብ ወጻኢ ንዝቕመጡ ደቂ ዓድን እቲ ከባብን ከምኡ እውን ንተመሳሰልቲ ፍጻመታት ንምርዳእ ስሞም ክዕቀብ ዝሓተቱ ካብ ውሽጢ ዓዲ ኣዘራሪቡ ከምኡ እውን ንሚኒስተር ዜና ኤርትራ የማነ ገብረ መስቀል ተወኪሱ ኣሎ። ደቂ ዓበይቲ ኣነ እዚ ቢቢሲ ለውፂ ሓበሬታ ሙሉእ ከም ሙሉእ ሃምሎ ወረደ እየ ጽሑፍ ከም በልኹም ናይ ሓሳብ ይኹን ርእይቶ ኣብዚ ጉዳይ እዚ የለ። እቲ ፍጻመ ብ15 ሕዳር ዘጋጠመ ኮይኑ ወዲ 16 ዓመት መንእሰይ ያፌት ብወታደራት ብጥይት ድሕሪ ምቕታሉ በቲ ፍጻመ ጥዖም ተቃውሞምን ዘስምዑ ሓውን ቀረባ ስድራ ቤትን መዋቲ ዝርከብዎ ልዕሊ 80 ዝኾኑ ደቂ ዓዲ ብኣልማም ተወሲዶም ሓሸፈራይ ኣብ ዝተባህለ ወታደራዊ መዓስከር ተዓጒኖም ከም ዘለዉ ኣብ ደገ ዝቕመጡ ቤተሰብ ደቂ ዓድን ንቢቢሲ ኣረጋጊጾም። እቲ ምኽንያት ምስ ምቁራጽ ገረብን ፈሓምን ዝተኣሳሰር ከም ዝኾነ ክግለጽ እንከሎ ያፌት ፈሓም ኣፍሒሙ ናብ ሕምብርቲ ዝተባህለት ዓዲ ክሸይጥ ምስ ብጾቱ ኣብ ዝኸደሉ ዝነበረ እዋን ተታሒዙ ድሕሪኡ ናብ ዓዲ ምስ ኣተወ እዮም እቶም ወታደራት ኣብ ማእኸል ዓዲ ቀቲሎም ይብል ኣብ ፈረንሳይ ዝቕመጥ ኣዛርያ ዝተባህለ ወዲ እታ ዓዲ። ብመሰረት እቲ ዝተረኸበ ሓበሬታ ያፌት ኣቡኡ ኣቶ የማነ ገብረ ማርያም እሱር ኮይኖም ስድርኡ ንምሕጋዝ ትምህርቱ ኣቋሪጹ ኣብ ከምዚ ዝበለ ፈሓም ኣፍሒምካ ምሻጥ ስራሕ ዝተዋፈረ እዩ። ስድርኡ ነብሱን ንምሕጋዝ ላዕልን ታሕትን እናበለ ክነብር ዝጸንሐ ህርኩት መንእሰይ ብ15 ሕዳር ካብ በረኻታት ናይ ዓዲ ፈሓም ኣፍሒሙ ዝበዝሕ ግዜ እቲ ስራሕ ለይቲ እዮም ዝሰርሕዎ። ለይቲ እዩ ዝምቹ። ፈሓም ኣብ ኣእዱግ ጽዒኖም ናብ ሕምብርቲ ዝተባህለ ንእሽቶ ከተማ ምስ በጽሑ ብጾቱ ኣብ ዝጓዓዘሉ ዝነበረ ኣጋጣሚ ኣብ መንገዲ ዝተዓጠቑ ወታደራት ሒዞም ይብል ኣዛርያ ኣብ ዓዲ ንዝኣከቦ ሓበሬታ እናተወከሰ። እዚ ምስሊ ትሪኦ ኣለኹም እዩ፣ እዚ ያፌት ዝተባህለ ሓውና ልሞተ። ድሓር እቶም ዝሓዝዎም ዕጡቓት ወታደራት ነቶም ኣእዱግ ኣሕዲጎም ከብኪቦም ናብ ዓዲ ቀራና ኩዶ ክመልስዎም ምስ ፈተኑ እቶም መንእሰያት ሃዲሞም ካብኡ ኣብ ጥቓ እታ ዓዲ ተሓቢኦም ጸኒሖም። ካብቶም ወታደራት ነቶም ኣእዱግ ክወስዱ ፈቲኖም ዝበዝሑ ተዓዊቶም። መዋቲ ያፌት ሳልሳይ ርእሱ ግና ከም ዘይተዓወተ እቲ ወሃቢ ሓበሬታ ይዘንቱ። ብድሕሪ እዚ እቶም ክልተ ናብ ገዝኦም ክኸዱ እንከለዉ ያፌት ግና ኣእዱጉ ክወስድ ናብ መዝራዕ ኣእዱግ ጥቓ ቤተክርስትያን እንዳ ማርያም እዩ ፈቲኑ ክብል ቅድሚ እታ ፍጻመ ዝነበረ ኩነታት የረድእ። ኣዛርያ ካብቲ ከምዚ ኩነታት ድማ ብመን ገበሮም ዘይፍለጥ ተኩሶም ኣብ ማእኸል ዓዲ ከም ዝቐተልዎ ካብ ዓዲ ሓበሬታ ከም ዝረኸብክዎ ወሲኹ የዘንቱ። ኣዛርያ ከም ዝገለጾ ሬሳ ያፌት ንጽባሒቱ ክሳብ ፍርቂ መዓልቲ ከም ዘይተላዕለ እቶም ደቂ ዓዲ ድማ ንሓለፍቲ ምምሕዳራት ከም ዝሓበሩን ብድሕሪኡ እቲ ኩነታት ቀጥታ ከም ዝለዓለ ይግለጽ። እዚ ድሕሪ ምዃኑ ድማ ወታደራት መጺኦም ነታ ዓዲ ከቢቦማ። ፖሊስ ድማ መጺኦም ነቲ ሬሳ ክምርምሩ ስእሊ ክወስዱ ካብ ዝፈተኑሉ ከም ዝተኸልከለን ብዘይ ዝኾነ ምጽራይ ያፌት ክቕበር ከም ዝተገበረን ኣዛርያስ ኣዘንትዩ። ብድሕሪኡ ግን እቲ ዓዲ ነቲ ኣማወታ ዝሰዓበ ነገራት ስለ ዘይተቐበሎ ክእከብን ቅሬታታት ከቕርብን ትሕም ትሕም ክብል ምስ ጀመረ ኣኪብካ ክእሰር ከም ዝተገበረ ይግለጽ። እቲ ሰሙን እቲ ፍጻመ ሰንበት መዓልቲ ድማ ዝበዝሐ ሰብ ኣብ ቤተክርስትያን ተኣኪቡ እንከሎ ካብ ወዲ 16 ዓመት ንላዕሊ ዲያቆናትን ተምሃሮ ቤተክርስትያንን ካህናትን ንኹሉ እቲ ዓዲ ዝነበረ መንእሰይ ዓቢን ኣኪቦም ወሲዶሞ። ሕጂ ኣብ ሓሽፈራይ ኣለዉ ይበሃል ግን ዝተረጋገጸ ነገር የለን ክብል የረድእ። ንኩነታት እቶም እሱራት ኣመልኪቱ ከነጽር እንከሎ ኣዛርያ ካብ ወዲ 16 ዓመት ክሳብ 80 ዓመቱ ዝዕድመኦም ደቂ ተባዕትዮ እዮም ወሲዶም ዘለዉ። ኣብዚ ድማ ዝተፈላለዩ ናይ ጥዕና ጸገም ዘለዎም ክህልዉ ከም ዝኽእሉ ፍሉጥ እዩ። ቀሺ ይኹን ሸኽ ኣብታ ዓዲ ኣይሓደጉን። ሓኪም ይኹን ኣመሓዳራይ ናይታ ዓዲ እውን ከይተርፍ ኣኪቦም ከም ዝወሰድዎ ክገልጽ እንከሎ ምዕባይ ሓው ንመዋቲ ዝኾነ ሄኖክ የማነ እውን ናይ ቅድስቲ ማርያም ናይ ኣእምሮ ጸገም ዘለዎ ከይተረፈ ወሲዶሞ ኣለዉ ብምባል እቲ ኣብታ ዓዲ ዝተፈጸመ ማእሰርቲ ኣልማም ምንባሩ የረድእ። ኣብ ኤርትራ እቲ ኣብ ገጠር ዝነብር ህዝቢ ብፍላይ እኹል ቀረብ ጸዓት ብዘይምህላዉ ሓዊ ኣግራብ ቆሪጾን ፈሓም ኣፍሒሞምን መነባብሮኦም ዘካይዱ ከም ምንጪ ኣታዊ እውን ንምምሕያሽ ናብርኡ ይቃለስ እዩ። ብወገን መንግስቲ ግና መንገዲ ምልሻታት ወታደራት ሓለዋ ኣግራብ ሚኒስተር ሕርሻ ፍርስትላ ጥቡቕ ቁጽጽር ዝግበር ኣብ ኬላታት ይኹን ኣብ በረኻታት ሃደን ከም ዘካይድ ይፍለጥ። ብጠቕላላ እቶም ተኣሲሮም ዘለዉ ልዕሊ 80 ክኾኑ ከም ዝኽእሉ ግምቱ ዘቐመጠ ኣዛርያ በብቑሩብ ዝሰዓቡ ከም ዘለውን ይሕብር። ንኣብነት ሓደ ቀሺ በረኸት ዝተባህለ እውን ሽዑ መዓልቲ ተረኛ ቅዳሴ ስለ ዝነበረ ኣብታ መዓልቲ ከም ዝተረፈ ድሓር ግን ከም ዝሰዓበን ካልኦት እውን ብተመሳሳሊ መንገዲ ኣብታ መዓልቲ ዘይነበሩ እሞ ካብ ማእሰርቲ ዘምለጡ እናለቐሙ የስዕብዎም ኣለዉ ይብል። ቀራና ኩዶ ብሕርሻ መጓሰን እትነብር ዓዲ ኮይና ደቂ ዓዲ ጥሪቶም ዘስፍርሉ ካብቲ ዓዲ ውፅእ ዝበለ ደንበታት ኣለዎም። ነዚ ደንበታት ኣመልኪቱ ኣብ ማሕበራዊ መራኸብታት ከም ዝተቓጸለ ሓበሬታ ክወፅእ ዝቐነየ ኮይኑ ነዚ ኣመልኪቱ ኣዛርያ እዚ ሃንደበት ኣብ በረኻታት ናይ ዓዲ ኮይኑ መብዛሕትኡ ወዲ ዓዲ ከምቲ ዘፍረየ ዝናበየሉን ዝሰፍረሉን እዩ። ዳርጋ መነባብሮኦም ኣብኡ እዩ። ገሊኣቶም እውን ገዛ እውን የብሎምን። ኣብ ዓዲ ዳርጋ ሙሉእ ናብርኦም ኣብቲ ደንበ እዩ። መንግስቲ ነቲ ደንበታት ኣፍሪስኩም ንማእኸል ዓዲ እውን ተው ኢልዎም። ገሊኦም ደንበታቶም ኣፍሪሶም ዓዲ ኣትዮም። እቶም ኣብ ዓዲ ገዛ ዝነብሩ ግና ከፈራርሑና እዮም እምበር ኣይውዕልዎን ብምባል ኣብኡ ጸኒሖም ወተሃደራት መጺኦም ግና ነቲ ደንበታት ኣቃጺሎምዎ ይብል። ከምዚ ዝበለ ደንበታት ምስ መነባብሮ ህዝቢ ጥቡቕ ምትእስሳር ከም ዘለዎ ዝፍለጥ ኮይኑ፣ ብወገን መንግስቲ ነዚ ይኹን ብሓፈሻ ምስኡ ዝዛመድ ጉዳይ ዝበሎ ዝተሰምዐ ነገር የለን። እንተኾነ መንግስቲ ካብ ድሕሪ ናጽነት ኣትሒዙ ማሕበራዊ ኣገልግሎት ብጥርኑፍ ንምቕራብ ንምምሕዳርን ክጥዕም ምእንቲ ንህዝቢ ኣብ ዓድታት ክእከብን ክጥርነፍን ክገብሮም ከም ዝጸንሐ ይግለጽ እዩ። ኣልማማ ማእሰርቲ ዓድታት። ኣብ ኤርትራ ከምዚ ዝበለ ኣብ ዓድታት ዝፍጸም ማእሰርቲ ዳርጋ ካብ ጽባሕ ናጽነት ብተደጋጋሚ ዝዝውተር ከም ዝጸንሐ ቢቢሲ ዝተወከሶም ዝተፈላለዩ ወሃብቲ ርእይቶ ይገልጹ። ብዝተፈላለዩ ምኽንያታት፣ ንኣብነት ምስ ጉዳይ መሬት፣ ምስ መንግስቲ ብቀጥታ ኣብ ዝገብሮም ምርጻብ፣ ኣብ ውሳነታት ተግባራት መንግስቲ ዝቐርብ ኣብ ኹብ ቅሬታታት ዓድታት ኣብ ንሓድሕድ ብዝገብሮም ባእሲ ዕግርግር ወዘተ ኣብ ዘጋጥሙ መንግስቲ ብኣልማማ ዓድታት ክኣስር ከም ዝጸንሐ ይንገር። ኣብ ዓዲ እንግሊዝ ዝቕመጡ ደሰሳ ካቡ ኣብ ጽባሕ ናጽነት ፈላማይ ማእሰርቲ ዘጋጠሞም ምስ መሬት ብዝተኣሳሰረ ጉዳይ ኣብ እምባደርሆ ምዃኑ ይዝከር። ብመሬት ዝፍጠር ምስሕሓብ ኣብ ጥንቲ ዝጸንሐ ምዃኑ፣ ህዝቢ ድማ ብናቱ ኣግባብ ከም ዝፈትሖ ዝገልጽ ትካቦ፣ መንግስቲ ግን ነቲ ኩነታት ኣዕብዩ ክጥቀመሉ ይደልን የተዓባብዮን ይብል። ብድሕሪኡ ኣብ መንጎ ካዜንን ዓደንጉዳ ልዕሊ 100 ዓመት ዝነበረ ናይ መሬት ምስሕሓብ ነይርዎም። በዚ ምኽንያት ድማ ካዜን ሰለስተ ግዜ ከም ዝተኣሰረ ይዝክር እሞ፣ ደሳላ ክእሰሩ እንከለዉ ዓዲ ሙሉእ እዩ ዝእሰር። ዝተባእሰ ድዩ ዘይተባእሰ፣ ገበን ዘለዎ ድዩ ዘይብሉ ብዘየገድስ ዓዲ ሙሉእ እዩ ዝእሰር ክብል ነቲ ማእሰርቲ ብኣልማማ ምዃኑ ይገልጽ። እዚ ኸዓ ነቲ ህዝቢ ምስንባድን ንምርዓድን ተባሂሉ ኮነ ኢልካ ስለ ዝግበር ዓዲ ሙሉእ እዩ ዝእሰር ብምባል መረዳእታ ካብዚ ጉዳይ ይገልጽ። ደሰላ ኣብቲ ሓበሬትኡ እቲ ከምዚ ዝበለ ካብ ዓድታት ብእኩብ ዝእሰሩ ዜጋታት ብቀጥታ ናብ ፍሉጣት ወተሃደራዊ መዓስከራት ከም ዝውሰዱ ብምግላጽ፣ ካዜን ክሳብ ገልዓሎ ተወሲዶም ተኣሲሮም ነይሮም። እታ ንሳልሰይቲ ግዜ 2015 ዓመት ዘጋጠመት ግን ኣብ ሓሽፈራይ እዮም ኣእትዮሞም ነይሮም። ኣቦኡ ድማ ሓደ ተስፊት ጸለታ ዝተባህለ ተጋዳላይ ናይ 84 ናይ ኣቦ ናይ ሓሙሽተ ቆልዑ ኣቦኡ ሞይቶሞ ይብል። ብተመሳሳሊ ኣብ 2008 ኣብ ዓዜን እውን ኣብ መንጎ መንእሰያት ኣብ መንጎ ዝተወሰኑ ካብ ሰራዊት ንዝኾብለሉ ዝሕዙ ሰባትን ብዝተፈጠረ ባእሲ ዓዲ ሙሉእ ዳርጋ 2000 ዝኸውን ገባር ጠርኒፎም መትከል ኣብየት ኣውሪዶሞ ኢሉ ነቲ ኣብተን ከባቢ ዓድታት ዞባ ማእከል ዝተፈጸመ ተግባራት የዘንቱ። ህዝቢ ከባቢ ካርነሽም መነባብሮም ምስ ሰሜናዊ ባሕሪ ጥቡቕ ምትእስሳር ዘለዎም ብምግላጽ ኣብ 2007 2008 ኣቢሉ ብመንግስቲ ክወጽእ ምስ ተወሰነ ግን ኣብ መነባብሮም እቲ ጓስየን ሓሪሱን ዝነብር ህዝቢ ዓብዪ ጸቕጢ ከም ዝፈጠረሉ ደሳለ የረድእ። እቲ ማሕረስ ተሪፉ ጥሪት ግን ቀቢጹ ክሸጥን ዘይከኣለ እቲ ህዝቢ ሓቢኡ ናብታ ቦታ የእትወን ነይሩ። ኮሎኔል ሓረጎት ፍርዙል ዝመርሖ ኣሃዱ ክፍለ ሰራዊት 22 ነተን ጥሪት ጠርኒፎመን ወሲዶምወን። ከምዚ ዝበለ ስጉምትታት ልሙድ ምዃኑ ዝተገለጸ ደሳለይ ኣብ ገሸናሽም እውን ብተመሳሳሊ ኣብ 2019 ደቅኹም ኮብሊሎም ተባሂሎም ተኣሲሮም። ነቲ ኩነታት እንከዘንቱ ፈለማ ኣብ ሓጹር ግራት እዮም ኣኪቦሞም። ገዛውቶም ድማ ዓሺጎም ብምልሻታት ናይቲ ዓዲ ከም ዝሕለዉ ገይሮም። ብድሕሪኡ እቶም መንእሰያት ምስቶም ምልሻታት ተባኢሶም ስድርኦም ኣፍሒሞም። እንተኾነ እቲ ጉዳይ ብኸምዚ ኣየብቅዕን። ሰራዊት መጺኡ ንብምልእታ እታ ዓዲ ወሲዶም ኣሲሮሞም። እዚ ካብቲ ዓድታት ብዝተፈላለዩ ምኽንያት ብፍላይ ብእኩብ ዝለዓል ኩነታት መንግስቲ ዘየናስሕ ብሓይሊ ክጭፍልቑ ከም ዝጸንሐ እዩ ዝንገር። ብዘይካዚ ዝተጠቐሰ ኣብ ዞባ ደቡብ ንኡስ ዞባ ደቀምሓረ ዓድታት ጎቓትን ገደልን ኣብ ጉዳይ መሬት ብዝተፈጠረ ባእሲ ኣልማማ ማእሰርቲ ከም ዝሰዓበ ተወለድቲ እቲ ዓዲ ይዝክሩ። ኣብ ከባቢ ተሰነይ፣ ዓሊ ግድር መፋርቕ ኣብ መወዳእታ 2000 ኣቢሉ ኣብ ስራሕ ኮንትሮባንድ ተዋፊሩ ዝነበረ መኪና ዝመርሕ ዝነበረ መንእሰይ መኪንኡ ክሃድም ካብ ፖሊስ ፋይናንስ ብተተኮሰ ጥይት ድሕሪ ምቕታሉ ኣባላት ስድራ ቤቱ ደቂ ዓድን ተቃውሞኦም ቅሬታኦምን ንምስማዕ ናብቲ ቤት ጽሕፈት ፋይናንስ ተሰነይ ተኣኪቦም ድሕሪ ምውጽኦም ብኣልማሚት ከም ዝተኣሰሩ ቢቢሲ ተወከሶም ስሞም ክዕቀብ ዝሓተቱ ደቂ ተሰነይ ይዝክሩ። ብዘይካዚ 20 ጥቅምቲ 2019 ኣብ ኣኽርያ ኣስመራ ፍልጥቲ ቤት ትምህርቲ ኣልድያ ኣል ኢስላሚ ንክትዕጾ ብመንግስቲ ትእዛዝ ምስ ተዋህበ ኣካይድኣ ዝነበረ ሓድሽ ሙሳ መሓመድ ኑር ነቲ መምርሒ ብምቅዋም ምስ ተምሃሮ ወለድን ካብ ዝረዳድእሉ ዝነበረ እዋን እዮም ተወሲዶም ተኣሲሮም። ድሕሪ ማእሰርቲ ብዝሰዓበ ሰላማዊ ሰልፊ ብዙሕ ተምሃሮን ወለድን ከም ዝተኣሰሩ እቶም 93 ዝዕድሞም ሓጂ ሙሳ ኣብ መጋቢት 2018 ኣብ ቤት ማእሰርቲ ዓሪፎም። ኣብ እዋን ስነ ስርዓት ቀብሮም ድማ ቀባሮ በቶም ብዙርያ ነቲ መቓብር ከቢቦም ዝነበሩ ወታደራት ተገፊጦም ትሕቲ ዕድመ ደቂ 9 ክሻብ 10 ዝዕድሞም ከይተረፈ ቆልዑን መንእሰያትን መብዛሕትኦም ነበርቲ ኣኽርያ ዓመታት ኣብ ዓዲ ኣብ ቤቶም ማይ ስርዋ ሓሽፈራይን ዓላን ከም ዝተኣሰሩ ይፍለጥ። ኣብ እዋን ስነ ስርዓት ቀብሮም ድማ ቀባሮም በቲ ዙርያ ደሳለይ ትካቦ ካብ ዓዲ እንግሊዝ፣ ከምዚ ዓይነት ማእሰርቲ ኣብ ምስማዕ ጸኒሕና፣ ሕጂ ድማ ናይ ዓዲ ቀራና ኩዶ ንሰምዕ ኣለና ይብል። ነዚ ጉዳይ ኣመልኪቱ ቢቢሲ ንሚኒስቴር ዜና የማነ ገብረመስቀል ብኢሜይል ዝተወከሰ ኮይኑ፣ ኣቶ የማነ ግና ምላሽ ኣይሃቡን። እና ደቂ ዓበይቲ፣ ከም ድራማ ከም ዝሰማዕናዮ እዩ። ቢቢሲ ንየማነ መልእኽቲ ኢሜይል ልኢኹሎም ነይሩ፣ የማነ ድማ መልሲ ኣይሃቡን። ኣብ ኤርትራ ብዕለት 2 ጥሪ ዝተፈጠረ እዚ ይመስል ነይሩ። ከምዚ ዓይነት ቪድዮ እንድሕር ድምችኩም ኮይኑ ደቂ ዓበይቲ፣ ኣብ ኮመንት ኣቲኹም ሓደ ቁጥርኹም ጸሓፉለይ። እዚ ቪድዮ ላይክ ገርዎ ኢኹም፣ ቻነል ድማ ሰብስክራይብ ገርዎ ኢኹም፣ ብቐጻሊ ዱሽካ ንጋን በብልኹም መኪና ደቂ ዓበይቲ። ይመቸው።